ኣብ ትሽዓተ ሃገራት ኤውሮጳ ድሕሪ ምርኣዩ ኣብ ኣሜሪካ፣ ካናዳን ኣውስትራልያን ኣብ ሳልስቱን ኣብ እስራኤል ዝረአ ዘሎ ዘይተለመደ ርኽሲ ቫይረስ መብዛሕትኡ ግዜ ቀሊል ኮይኑ ኣብ ብዙሓት ሰባት ድማ ኣብ ሒደት ሰሙናት ዝሓዊ እዩ። ንምዃኑ እዚ ቫይረስ እንታይ እዩ? ካበይ ከ ይመጽእ? ዝኽበርኩም ተኸታተልቲ ቤንቲቪ ንሎሚ ኣብ ሰሙን እዚ ኣሻቓሊ ዝኾነ ፍንጣጣ ህበይ ቀስ ብቐስ ናብ ኩሉ ከይዝርጋሕን ከም ናይ ኮቪድ ዕፅዋ ከየስዕብ ዝፍራሕ ዘሎ ሕማም እንታይን ከመይን ከም ዝመሓላለፍ ናባኹም ክነብሎ ኢና። ክሳብ ፍጻሜ መደባትና ምሳና ክትጸንሑ እንዳሓተትና ብኣኹም ተዓቢ ዘላ ቻናል ነቶም ሳብስክራይብ ዘይገበርኩም በብግዚኡ ንእንፍንዎም መሃርን ዝኾነ መደባትና ኣብ ሰዓቱ ንኽበጽሓኩም ሳብስክራይብ ከምኡውን ናይ ደወል ምልክት ብምጥዋቕ ስድራና ንኽትኾኑ ብኣኽብሮት ንሓተኩም ሰናይ ጻንሖት። ክሳብ ሕጂ መብዛሕትና ካብ ጭንቅን ስጋኣትን ለበዳ ኮሮና ቫይረስ ኣይተናገፍናን። ሕጂ ኸኣ ካልእ ቫይረስ መጺኡ ይርከብ። ንግዚኡ ፍንጣጣ ህበዩ ዝመስል ዘሎም ኣብዚ ግዜ ኣብተን ክረኣየለን ተባሂሉ ትጽቢት ዝግበር ዝነበረ ብሪጣንያን ካልኦት 11 ሃገራትን 87 በዚ ሕማም ከም ዝተለኸፉ ተረጋጊጹ ይርከብ። ፍንጣጣ ህበይ ምጽኣተ ሓድሽ ኣሻቓሊ ለበዳዶ ይኸውን? በሰንኪ እዚ ቫይረስ እንታይ እዩ ዝምዕብል ዘሎ ክንጭንቕ ድዩ ዘለና ወይስ ከም ኮቪድ-19 ዝኣመሰለ ለበዳ ብምሕላፍና ኸዛነየና እዩ ዘለዎም? እንተኾነ እዚ ኮቪድ-19 ከም ዘይኮነ ንጻረ የድሊ። ዝርግሐ ፍንጣጣ ህበይ ንምቁጽጻር ካብቲ ጸንሐ እገዳታት ምንቅስቓስ ብዙሕ ኣይረሓቕናን። ይኹን እምበር ዘይተለመደን ቅድሚ ሕጂ ተራእዩ ዘይፈልጥን ለበዳ ፍንጣጣ ህበይ እዩ። እቲ ሕማም ነተመራመርቲ ከይተረፈዩ ኣተሓሳሳቢ ኮይኑ ዘሎ እዚ ቫይረስ ወትሩ ባህርያቱ ቀያይር እንከሎ የስግእ እዩ። ክሳብ ሕጂ ድማ ፍንጣጣ ህበይ ንምትንባዩ ቀሊል ኮይኑ ይጸኒሑ። በተፈጥሮ ቫይረሳት እዚ ሕማም ኣብ እንስሳ በረኻ ዝርከቡ ኮይኖም ካብ ህበይ ንላዕሊ ኣብ ኣናጹ እዮም ዝነብሩ ተባሂሉ ይግመት እዩ። ኣብ ምዕራብን ማእከላይ ኣፍሪቃን ኣብ ዝርከብ ኣግራብ ሓደ ሰብ በቲ ሕማም እንተተለኺፉ እሞ ምስ ካልእ ሰብ እንተተራኺቡ በቲ ሕማም ይመሓላለፍ። በዚ ሕማም ዝተለኽፉ ሰባት ቆርበቶም ሽፍ ይብል ጸኒሑኻ እናሓበጠ ይኸይድ። ናብዚ ሕማም ምልክታት ድማ ከም ሰሓ፣ ርስኒ፣ ሕማም ርእሲ፣ ቃንዛ፣ ጭዋዳታት፣ ቃንዛ ሕቆ፣ ድኻም ገለ ካብ ምልክታት ፍንጣጣ ህበይ እዮም። እዚ ቫይረስ ካብ ሓደ ሕሙም ሰብ ናብ ካልእ ጥዑይ ሰብ ንኽመሓላለፍ ነዊሕ ናይ ምትንኻፍ ግዜ የድልዮም። እቲ ለበዳ ፎኪስ እንተኾይኑ ባዕሉ ግዚኡ ሓልዩ የቋርጾም። እቶም ሕጂ ኣብ ብሪጣንያን ዝተፈላለዩ ሃገራት በዚ ቫይረስ ተለኺፎም ዘለዎ ሰባት ናብ ካልኦት ሃገራት ተጓዒዞም ዝነብሩ እዮም ተባሂሉሎም። ኣብዚ እዋን እዚ ዘተሓሳስብ ጉዳይ ግን እዚ ዝስዕብ እዩ። መጀመርታ ግዜ እቲ ቫይረስ ኣብ ምዕራብን ማእከላይ ኣፍሪቃን ክርከብ እንከሎም እቶም በዚ ሕማም ተለኺፎም ዝተረኸቡ ሰባት ብምንታይ ከም ዝተለኽፉ ዝፍለጥ ነገር ዘይምህላው እዩ። መብዛሕትኦም በዚ ሕማም ተጠቂዖም ዘለዉ ሓደ ዓይነት ጾታውያን ሆሞሴክሹዋል ምስ ዝተፈላለየ ጾታዊ ርክብ ዝፈጸሙ እዮም። ዳይሬክተር ኢንስቲትዩት ሳይንስ ለበዳ ኦክስፎርድ ፕሮፌሰር ሰር ፒተር ሆርቢ ኣብ ዝተፈላለየ ኩነታት ኢና ዘለና ኣዝዩ ዘገርምን ዘጨኒቕን ክብል ተዛሪቡ ወሲኹ ድማ እዚ ኮቪድ ቁጥሪ 2 ኣይኮነን ግን ድማ ክነውግዶ ዝግባአና ቫይረስ እዩ። ስለዚ እዚ ሕማም ከጣጥሕ ከይተጸበና ዝግባአና ስጉምትታት መከላኸሊ ክንወስድ ኣለና ይብል። ሕማት ፍንጣጣ ህበይ ዝሕክም ዶክተር ኣድለሩን በዚ ይሰማማዕ። እዚ ቅድሚ ሕጂ ዝረኣናዩ ቅርጺ ኣመዓባብላ ኣይኮነን ዘገርም ኢሉ። እዚ ለበዳ ዝተፈለየ ምዃኑ እኳ እንተተፈልጠ ስለምንታይ እዩ ዝተፈለየ ኮይኑ ዝብል ግን ኣይፍለጥን። ክልተ ግምታት ግን ኣለዎም። ሓደ እቲ ቫይረስ ተቐይሩ እዩ ዝብል ኮይኑ እቲ ካልኣይ እቲ ናይ ቀደም ቫይረስ ክዝርግሓሉ ዝደሊ ምቹእ ግዜ ረኺቡሎ ዝብል እዮም። እቲ ሕጂ ተራእዩ ዘሎ ፍንጣጣ ህበይ ምስቶም ኣብ 2018 ከምኡውን 2019 ዝተራእዩ ዓይነታት ቫይረስ ኣዝዩ ዝተቐራረበ እዩ። እዚ ናይ ሕጂ ግን ሓድሽ ዓሌት ድዩ ዝብል ኣይተረጋገፀን። ንዝሓለፉ 10 ዓመታት ዓለም ከም ኢቦላን ዚካን ዝኣመሰሉ ትጽቢት ዘይተገበረሎም ዓበይቲ ለበዳታት ርኣያ። ካብዚ ከም እንመሃሮም እቲ ቫይረስ ነዚ ኣጋጣሚ ንኽጥቀም ርእሱ ክቕይር ኣለዎም። ፕሮፌሰር ሃይጂኒን ሕማት ትሮፒከን ለንደን ኣዶም ኪቻርስኪ
ኢቦላ ኣተሓሳሳቢ ክሳብ ዝኸውን ንምግቱ ቀሊል እዩ ኢልና ንሓስብ ነርና ኢሉ ሕደ ጾታውያን ምስ ክልቲኡ ጾታ ዝራኸቡ ደቂ ተባዕትዮ ግን ስለምንታይ ዝያዳ በዚ ሕማም ዝልከፉ ዘለዎም ኣጋጣሚ ድዩ ወይስ ንሳቶም ብዛዕባ ጾታዊ ጥዕናን ብቐጻልነት ምርመራ ኣብ ምግባር ጉዱሳት ስለ ዝኾኑ እዩ ንጹር ኣይኮነን እዚ ለበዳ ባዕሉ ክጠፍእ ኢሉ ትጽቢት ዝገብር ዶክተር ኣድለር ዝያዳ ኣብ ዘመነ ፍንጣጣ ካብ ዝነበረ ፍጥነት ንላዕሊ ይስፋሕፋሕ ኣሎም ግን ከዓ ዝርግሕኡ እናወስኽ ከም ዝኸይድ ዘመላኽት ነገራት ኣይረኣየናን ኢሉ እቶም ክሳብ ሕጂ በዚ ቫይረስ ዝተለኸፉ ሰባት ብኸመዮም ተታሒዞም ዝብል መርኣያ ኣይህቡን ዘለዎም ስለዚ እዚ ቫይረስ ኣብ መላእ ኤውሮጳ ጥራይ ዘይኮነ ካብኡ ወፃዩን ክህሉ ይኽእል እዩ ይኹን እምበር ህዝቢ ብዙሕ ክጭነቕ ዘለዎ ኣይመስለንን ኩሎም ምስቲ ቫይረስ ዝተተሓሓዙ ነገራት ኣይፈለጥናዮምን ዘለና ኣይተቆጻጸርናዮን ኣብ ትካል ሃይጂንን ሕክምና ትሮፒካን ለንደን ፕሮፌሰር ጂም ዋትወርዝ ይገልጽ ክዝንጋዕ ዘይብሉ ግን ኣብ እዋን ለበዳ ኮቪድ-19 ዝነበርናሉ ኩነታት ኣይኮንናን ዘለና ፍንጣጣ ህበይ ሓድሽ ዘይኮነ ኣቐዲሙ ዝፍለጥ ዝነበረ ቫይረስ እዩ ከታበትን ሕክምናውን ኣለዎም መብዛሕትኡ ቀልጢፉ ዝሓወ ኮይኑ ኣብ ህፃናት ነፍሲ ጾር ኣዴታት ድኹም ዓቕሚ ምክልኻል ኣብ ዘለዎም ሰባት ግን ኣዝዩ ሓደገኛ ክኸውን ይኽእል እዩ ብመንጽር ኮቪድ ክርአን ከሎም እዚ ሕማም ናይ ምትሕላፍ ተኽእሉ ዝሕል ዝበለ እዩ ፍሉይ ቃንዛ ዘለዎ ሳሒ ስለ ዘርኢኻ ብቐሊል ክፍለጥ ይኽእል እዩ ዳይሬክተር ውድብ ጥዕና ዓለም ኣብ ኤውሮጳ ሃንስ ክሎጅ ግን ሰባት ብብዝሒ ኣብ ዝእከብሎም በዓላትን ወራያትን ዝርግሐ እዚ ቫይረስ ክሰፍሕ ይኽእል ክብል ኣጠንቂቑ ይርከብ ብውድብ ጥዕና ዓለም ዳይሬክተር ጨንፈር ኤውሮጳ ሃንስ ክሎጅ ናብ ኣዋር ሓጋይ ምስ እንኣቱ ምትእኻባት በዓላትን ድግሳትን ስለ ዝህልው ነዚ ለብዒ ከጋድድ ይኽእል እዮም ክብል ኣጠንቂቖም ኣብ ዝቐረባ ግዜ ብፍንጣጣ ህበይ ዝሓመሙ ሰባት እዚ ሕማም ናብ ዘለዎን ሃገራት ተጓዒዞም ከም ዘይፈልጡ እቲ ዳይሬክተር ገሊጹ መጀመርያ ኣብ ብሪጣንያ በዚ ሕማም ተታሒዙ ዝተረኸበ ሰብ ብ7 ግንቦት እዩ እቲ ሰብ ናብ ናይጀርያ ተጓዒዙ ስለ ዝነበረም ነቲ ቫይረስ ሒዙ ናብ ዓዲ እንግሊዝ ከም ዝተመልሰ ይእመን ብምባል ትካል ኣገልግሎት ጥዕና ብሪጣንያ ኣፍሊጡ ሚኒስተር ጥዕና ዓባይ ብሪጣንያ ሳጂድ ዳቪድ ኣብቲ ሃገር ዛጊት 20 ሰባት በዚ ቫይረስ ከም ዝተለኸፉ ገሊጹ ሰመዚ ዓባይ ብሪጣንያ ክታበት ፍንጣጣ ብምዕዳግ ንሕማም ፍንጣጣ ህበይ ብልዑል ኩነታት ንዝቃልዑ ሰባት ምሃብ ከም ዝጀመሩ ሓቢሮም ሰመዚ ጥዕና ስፔን ድማ ነዚ ለበዳ ንምምካት ኣሽሓት ክታበት ፍንጣጣ ከም ዝዓደጉ ጋዜጣ ኤል ፓይስ ጸብጺቡ ኣብ ኣውስትራልያ በዚ ሕማም ዝተሓዘ ፈላማይ ሰብ ናብ ዓባይ ብሪጣንያ ምስተጓዓዘ ከም ዝተረኸበ ክፍሊ ጥዕና ቪክቶሪያ ኣፍሊጡ ኣብ ሰሜን ኣሜሪካ ሰመዚ ጥዕና ግዛት ማሳቹሴትስ ድማ ኣብ ዝቐረባ እዋን ናብ ካናዳ ዝተጓዓዘ ሓደ ሰብ በዚ ቫይረስ ከም ዝተለኸፈ ኣረጋጊጾም እቲ ግዳይ ኣብ ጽቡቕ ኩነታት ጥዕና ከም ዘሎን ንህዝቢ ስጋት ክኸውን ከም ዘይኽእልን እቶም ሰመዚ ተዛሪቦም ዝኽብርኩም ተኸታተልቲ ቤንቲቪ ሎሚ ዝብልናዮ ኣብ ዝውድእና ኣለና ኣብ ቀጻሊ እንፍኖም መደባትና ንምክታል መታን ክጥዕመኩም ነቶም ሳብስክራይብ ዘይገበርኩም በብመዓልቱን እንፍኖም መደባት ናባኹም ንኽበጽሑ ሳብስክራይብ ብምግባር ስድራና ክትኾኑ ብኽብሪ ንዕድመኩም